ምቕታሉ ብቐዳማይ ደረጃ ቅትለት ተኸሲሱ ምህላዉ ተገሊጹ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ተመሊሰ መጽየ እኒኹ። ኣብ ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝናነይን ደስ ዝብሉ ቪድዮታት እዩ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምርዎ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮ። ፍትሒ፣ ንስኻ ንዮርዳ፣ ኣነ ንፍትሒ። ኖ፣ ኖ፣ ኖ። እወ፣ ኣነ ንዮርዳ። እወ። ያ። ኣነ ነፍቃሪተይ ክቐጽዓ ኣይደልን እለ። እ? ታዚ ቀንዳበል መን ዝሃበትካ ኣፍቃሪት እያ? ትቀበል። ዋ፣ ታንከ ደጋ። ትደፍር። ሶቕ በል፣ ዋ፣ መግማግ። እንታይ ኣፍቃሪት ገለ ትብላ ቅድመና? ሶቕ በል፣ ዋ። ወደ ምንጋ? ዋ፣ እንታይ ምልከተካ እምበር፣ ሶቕ ትም በል ኣስሊ። ዋ። ሓፍትና ደ እምነ እንዲና። ዋ፣ ዋ፣ መን ኣስሊ። ዲኸልካ? መን ዲኸልካ? ዶንጊ። ኣለውለው፣ እስኪ ስቕ በል። ሓቅኻ ደ ፍትሒ ተኻትዓለይ። ሶቕ በል። ኣጸደ ልፈሻ። ማለ ደ ፍቅደይ ትብል ነበርክን። ዋ፣ ስማዕ ሸላ፣ ዋ። ኣታ? ዋ፣ እሞ፣ ሎምስ ዳበታ ትመጣኒ። ዋ። እ? ንስኻ ሒዝካ ዘለኻ። መጉማግ፣ እንታይ ደኣ እሞ ከምኡ ዘይትብለና? እንታይ ደኣ ክንደይ ቃላት ተኽስረና? ኣትለከ ኤምባሲ ጸጊብካ ኣላ። ኣመት ኣሕዋትካ ኣይትገብር፣ ኣመት ገለመለ ኣይትገብር። ኣብ ነፍሲ ወከፍ ሃገር ዘለኹም ኤምባሲ ክትቀትልዎ ኣለኩም። ወላ ኣነ ተተኣሲረ ክትቀትልዎም ኣለኩም ለኩም ኣሎ። ክትቀትልዎም ኣለኩም። እዚ እኮ ታሪኽ እኮ እዩ። ታሪኽ ትምዝግብ ተኾንካ እኮ ትቀትል ኣሎ። ታሪኽ ምዝግብ እኮ፣ ታሪኽ እኮ ታሪኽ ጋሕ ከምዚ ከብሎም ወላ ንዓኻ ጋሕ ከብለካ፣ ታሪኽ እኮ። ጋሕ ትብል ኣንዲኻ ጋሕ። A B C D E A B። ስሚ፣ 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 ኣብ ሰሜና፣ ሰሜና ዲኺ? ሚት ግበሪ፣ ሓንሳብ፣ ሓንሳብ፣ ጋይስ፣ ሓንሳብ። A B C D E E F E G A Y X Y Z። ወዲኺ ኣለኺ። ኦኬ። እስከ ናትኪ ሳይዝ እስከ ርእኒ፣ እቲ ናትኪ። ትሪኦ ኣለኻ? ያ። ኣነ ሕጂ እቲኣ በቲ ዘላ፣ እቲኣ ኬፍ ሂባትኒ። ዓይኒ እታ ቀዳመይቲ ወራ፣ ካልኣይቲ ወራ ሳልሰይቲ? ሓደ ካልኣይቲ፣ ቀዳመይቲ፣ ካልኣይቲ፣ ሳልሰይቲ ዘላ፣ ሳልሰይቲ። በዚኣ ደላ? ና፣ በቲ ነዋይ፣ በቲ ነዋይ፣ ላዕሊ ዘላ፣ ላዕሊ፣ ላዕሊ። ላዕሊ። እወ፣ እታ ጎድና ዘላ ንሳ። ያ፣ ንሳ። እቲ ጀላዕ ኬፍ ሂብካ? ያ፣ ጀላዕ እንኩሎ ሰ እንኩሎ ከምዚ ክስታይ። ቅርጺ ኣለዎ ንሱ። እስከ ርእኒ፣ እስከ ርእኒ ጽቡቅ ጌርካ፣ ኣነ እኮ እታ ዓይነይ ድዩ ወላ እንታይ? ዋ፣ ያ፣ ክልቲኤን መሪጸን ኣለኹ። እዛ ብታሕቲ ዘላ ካልኣይትን ንሳ እታ ላዕሊ ዘላ። ንሳ፣ ያ፣ ያ፣ እታ ካልኣይቲ፣ እታ ካልኣይቲ፣ ናብዚኣ፣ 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 ታሕተወይቲ ዘላ፣ ታሕተወይቲ። ኣብዚ፣ ናብዚ ሂጀ፣ ናብዚ። ንሳ፣ ያ፣ ንሳ ደስ ኢላትኒ። ያ፣ ንሳ፣ ያ፣ ንሳ እያ ኣነ ዝፈቱ ቅርጺ ዘለዋ፣ ያ። እዚኣ። ያ። ከምዚ እዩ ናይ ሙደይ ንዓይ። ከምታ ላዕለወይቲ ዘርኣኹ፣ እታ ካልኣይቲ ከዓ ከምኣ ከዓ ደሓን እዩ። እዚኣ ኸ ኬፍ ኣይትበካን? እስከ ንሳ እወ፣ ንሳን እታ ሓንቲ ነይለ ክልቲኤን። እወ፣ ንሳን እዚኣን ክልተ በብዓይነቱ ኢኻ ትፈቱ ማለት እዩ። ያ፣ ያ፣ ንክልቲኤን ቅርጺ ኣለዎ እንተሪኢኽየን። ከምዚ ግልጽ ምስ ኣበልካየን። ኦኬ። ካብ ክልቲኤን ከመይ እያ ናትኪ? ወይስ እስከ ርኢና እታ ከምቲ ናትኪ፣ ናትኪ? ናተይ? ናተይ እዚኣ እያ። እስከ። ዋው፣ ከመይ እያ ደኣ እዛ ምጥሪ እዚኣ? ኣርባዕተ ንጽል፣ ዳብል፣ ንጽል፣ ዳብል፣ ንጽል፣ ዳብል ኣለዋ። ኣርባዕተ፣ ኣርባዕተ ሻዕ፣ ኣርባዕተ ሻዕ ዳብል ኣለዋ። እወ፣ ዳብል ንጽል፣ ዳብል ንጽል። ሓንቲ ሻዕ ምስ ከፈትካስ ክልተ፣ ሰለስተ ኣለዋ። እወ፣ ዳብል ንጽል፣ ዳብል ንጽል እዩ። ኦ፣ እዚኣ ፍልይቲ እምበር። እወ፣ ፍልይ ዝበለት እያ። ከምዚ ከኣ ኣሎ ሕጂ፣ ከምዚ ዓይነት ከኣ ኣሎ። ኦይ፣ እዚስ ገለ ይመስል ኣንቲ ጓል። ዋው፣ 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 እዚስ ኣነ ከምዚ ዘይፈቱ በቃ፣ ከምዚ እንተ ኮይና እታ ሰበይተስ ክፈትሓ እየ። ዋላ እታ ቆልዓ፣ ቆልዓ ካይወለድኩ፣ ኣነ መሪፀ፣ ሕጂ ደኣ መሪፀ ቅርፂ ዘለዋ ጓል እየ ከማን ዝወልደላ። ምጥራ፣ ቅርፂ ዘለዎ ቁምጥራ። መብዛሕትኦም ኣወዳት ግን እንታይ ይፈትዉ? ዕብይ ዝበለ፣ ግፍሕ ዝበለ ይፈትዉ። ተረዲእኻኒ? ኣነ ሕጂ ኣብ ዝኾነ ኣለኽ እንደ ነረ፣ ሕጂ ኣብ ገፊሕ ብለ ከምዚ ኣለኽ እንደ ኣብ ዝኾነ ይበል። ሕጂ ግን ኣማሪፀ ክስታይ ገለ። ሸላ፣ ሸላ። ከም ዝበልኩኻ ዩቲብ ክፈት። ካሕሳይ ንዓ ለስላሳ ከስትየካ፣ ንዓ ስዋ ከስትየካ ተይሉ እኮ ከይትሰቲ። ስሚ ገይሩ ከየስትየካ። ስሚ ገይሩ ከስትየካ እዩ። ከይትኸድ ንገዝኦም ኣደይ ተሊእኻትካ ትወናርጉም እዩ። ማሾይ ደልየካን ኢላቶ ኮይና ንኣይ ናፀረፈ፣ ንኣይ ኣቲ ሽርሙጣ ተዓጣሪት ናለ ናፀረፈኒ ንባዕለይ። ከይትኸድ፣ በቃ ዓርካ ከይትብሎ፣ ርግፅ ኣቢልካዮ ኸይድ። ንምንታይ ኢኻ ነደይ ፀሪፍካያ በሎ? ንምንታይ ኢኻ ዓጣሪት ሽርሙጣ ኢልካያ በሎ? በቃ ክነግረካ፣ ንቲ ወዲ ከዓ እንተረኺብካዮ ማለት እዩ። ንምንታይ እዩ ጎይታይ ዘይ፣ ኣበይ ገረንችኣ ሓደ ክዳን ከዲኖምኒ፣ ኣበይ ገረንችኣ፣ እንካኡ ከዓ ንኣይ እንታይ ኢሉ ፀሪፍኒ መሲልካ? ማሸየ፣ ደሕና ዲኺ? ደሕና ዲኺ? ኢልዋስ፣ ደሕና እየ። ተዓብዲት ሓፍትኺ ኸ ደሕና ድያ? በሎ ኢኻ ንገዛና እንተመፁ ጉዳይ ዓይኑ በሎ። ኦይ፣ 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 ኦይ። ሓልሓልታ ፍቕራ ናቃጸለኒ፣ ከምዚ ዝናፍቕ ከይመሰለኒ፣ ኣጋ ርሒቐ ግን ዘይናፍቕ። ክመጽእ ከለኹ ናብዚ ዓዲ ነፍሰ ጾር ኮይነ እየ ኣትየ። ጥንስቲ ኮይነ ኣትየ። ሽዑ ብመንገዲ እየ መጽየ። ከምቲ ኩላትና ንመጾ ማለት እዩ። ስዊታ መኮነን ኣይንፋለጥን ኢና ነርና። ክብለካስ ንረኣያ ምስ በዓል ወዲ ሻይ ገለ ጥራሕ። ክሎዝ መሓዛይ ገለ ኣይኮነትን ነይራ። ሽዑ ኣብ ገለ ስራሕ፣ መርከብ መጽያ ኣላ ገለ ምስ በልዋስ፣ ገለ ስራሕሲ መርከብ ዳ ጥንስቲ እንድያ ኣይትሰርሓልናን እያ፣ ነፍሰ ጾር እያ ዘላ ኢሎማ። ዘይትፈልጠኒ እየ ዝብለኩም ዘለኹ። ቴሌፎን ደዊላ፣ ከምዚ ኢሎም ኣብ ሓደ ስራሕ ክጽውዑ ኢሎምሲ ጥንስቲ እያ ዘላ ኣይትመጸልናን እያ ክብሉ ጸኒሖም። ከይትሽገርስ ኣብ ገዛ ዶ ደኣ ምሳይ ትሓርሲ ከይትጽገሚ ኢላኒ። ኣነ ኣደይ፣ ኣሕዋተይ፣ ኣቦይ ገለ ከለዉ እየ ኣብዚ ዓዲ ኣትየ። ኩሎም ፋሚለይ ከለዉ ኣይሽገርን እየ። ተሸጊረ ነይረ ተዝኸውን ኢልኩም ሕሰቡ። ሽዑ እኮ ይሸገረኒ። ሽዑ ንማዘረይ ከምዚ ኢላ ደዊላትለይ ዊንታ ኢለስ ነጊራስ፣ ኩሉ ግዜ ዘይርስዓ ተላ ንኩሉ ሰብ ዝነግረላ ናይ ዊንታ ዘረባ። ኣይንፋለጥን ኢና፣ ሽዑ እየ ኣትየ ገለ። ሕጂ እቲ ኩሉ መከራ ርኢኻዮ ዝመጻኻስ ርህው ኢልካ ናትካ ናብራ ምስ ገበርካ ገለስ ትርስዖ። ሓደ ሰብ ጋሻ ኮይኑ እቱ ምስ በለ መጺኡ ኣሎ ምስ ተባሃልካስ ከመይ መጺኻ እንታይ ደኣ ጽግመካ ኣሎ? ወላ ከባድ እያ ምሽ ኣዲስ ኣበባ፣ ህይወትካ ሰትል ንምግባር። እንታይ ደኣ ትገብር ኣለኻ ደኣ እሞ ንግዚኡ ዶ ደኣ እሞ ኣብ ገዛይ ክትከውን ዝበሃል ነገር ጠፊኡ እዩ ካባና። ብምንታይ ትካየድ ኣለኻ፣ ትሰርሕ ዘለኻ ወይ ከዓ ከተስርሖ ምፍታን፣ ሰሪሑ ንኽነብር ምፍታን ማለት እዩ። ቶታሊ ኢና ዘለና ኣብ ማሕበራዊ ህይወት ማለት እዩ። ደሃይ ንተሓታተል ኢና፣ ገለ ነገር ተጋጢሙ ሰብ ጥራሕ ነግረካ ስለ ምብጻሕ ትኸይድ። ንዕኡ ምጽንናዕ ዝበሃል ኣርእስቲ የለን። እቲ ሓዘን ምስ ተወደአ፣ እቲ ዕላል፣ እቲ ሴረሞኒ ምስ ተወደአ የለኻን ብሓንሳብ። ተረዲእካኒ? እቲ ምትእኽኻብ ምስ ተወደአስ ነቲ ሰብ ኢን ዲቴልስ ጸኒዕካ ዶ ትብለሉ ኣብነት የብልናን። መርዓ ምስ ኣሕለፈ ከምኡ ወዲእካ ዶ ተረጋጊእካ ዶ ንብለሉ ኣብነት የብልናን። በቃ ኣብቲ መርዓ ሸነን ንብል ክዳውንትና ቀይርና ተወዲኡ። እንታይ ጸጊምዎ ኣሎ ድሕሪኡ? ወይ ቅድሚ መርዓ እንታይ ከጋጥሞ ይኽእል? እንታይ ክንሕግዝ ንኽእል? እንታይ ኣሎ ንሕና ንሕግዞ ዝበሃል ጠፊኡ እዩ ዘሎ ከማና በቃ። በዚ ኣጋጣሚ እዚ በቃ ኩሉ ግዜ ክነግረላ ዝደሊ ነገር እያ። ማስ ቦታ ኣለዋ ኣብ ልበይ፣ ተረዲእካኒ? ሽዑ ኣብቲ ግዜ ተሸጊረ ነይረ ኢለ እንተዝኸውን፣ ኣነ ዝኣትዎ ገዛ እንተዘይንብረኒ ነይሩ ኢለ እየ ዝሓስብ ኩሉ ግዜ። ረዲኣትኒ ነይራ ማለት እዩ። ረዲእካኒ? ሳምራ ሓፍተይ፣ ሳምራ ሓፍተይ ናታ ህይወት ዘለዋ፣ ኣነ ናተ ህይወት ዘለኒ፣ ብስራሕ ምኽንያት ተዘይኮይኑ፣ ንሳ እውን ክትዓቢ፣ ኣነ እውን ክዓቢ፣ ሓቢርና ሸር ኮይንና ንኽንዓቢ ተዘይኮይኑ ዝሰራሕናዮ ስራሕ፣ ዋላ ሓደ ርክብ የብልናን። ፍቑራት ኣይኮናን። ብጣዕሚ ንፋቶ የሕዋት ጥራይ ኢና። መሓዙት ከማን ኣይኮናን። ቁሩብ እያ ሌላና። ኣብታ ስማሽ ኤንድ ፓስታ ዝረኣኹም ኣብታ ምርጫ ሳ ኣብኣ እያ ሌላና። ካብኡ ዝሓለፈ ከም ቤተሰብ መቕርብ የሕዋት ጎረቤት ትኾኑ ዋላ ገለ እዮም ንሳምሪ ቤተሰባ ንዓይ ቤተሰበይ በዚ ኣጋጣሚ እዚ ክበርሃልኩም ይፈቱ። ዋላ ንስኻትኩም ስለ ዝረበሽኩምና፣ ንስኻትኩም ስለ ዝጨቕጨቕኩምና ኢና ነዛ ስራሕ እዚኣ ክንሰርሓ ኣቢልና እምበር፣ ብዙሕ ቪድዮታት ክንሰርሕ ሓሲብና ነርና፣ ግን እቲ ህዝቢ የሻቕለካ። ንኣብነት ሕጂ ፍቕሪ ዝርኢ እንድሕር ተልዩ፣ ፍቕሪ ዘስተማቕር እንድሕር ተልዩ፣ ጽባሕ ንግሆ መርዓ ደርዓ ክጽበይ፣ ቆልዓ ክጽበይ፣ ዓመት ቆልዓ ክጽበይ፣ ቤቢ ሻወር ክጽበይ ከቢድ እዩ። ሕጂ ከይከበደ ከሎ፣ እቲ ኩነታት ከይከበደ ከሎ፣ ንዓኹም መርድእ ድዩ ብስራት ኣይርድኣንን እዩ፣ ግን ሶሪ፣ ካብ ልቢ ትሓዝኑ ሰባት ክትህልዉ ትኽእሉ ኢኹም፣ ግን ኣማራጺ የለን። ኣታ ዳዊት ሓወይ፣ ኣታ ዳዊት ሓወይ፣ እንታይ ኣስማዕኻኒ፣ እንታይ ኣስማዕኻኒ? እዚ ኩሉ መሪቕና፣ ንመራቒ ሂብና፣ ውላድኩም የርእየና ኢልናስ፣ እዚ ኩሉ ምትሕዝዛልኩም፣ እዚ ኩሉ ምትሕቑቋፍኩም ሲ ፕራንክ ኮይኑ ጸኒሑ፣ ፕራንክ እዩ ትብለና ኣለኻ። ኣንታ ዳዊት ሓወይ፣ እንታይ ኢና ንገብሮ? እንታ ናበይ ገጽና ኢና ንጠፍእ? ኣንታ እቲ ፍቑራት ኢሎም ክመጹና ከለዉስ ምርቓ ገዲፍናስ ብመርገም ዶ ክንቅበሎም? ኣንታ ብመርገም ዶ ክንቅበሎም ሓቂ ክኸውን? እንታይ ፕራንክ ዝኾነ ግዜ እዩ በጺሕና። እዚ ኩሉ ብቐዳማይ ከኣ ፕራንክ ጌርካሳ ንዓ ጸሪፍናያ። ስለምንታይ ብልቢ ዳዊት ትጻወቲ ኢልናያ። ልቢ ዳዊት ተኻሒሱ፣ ልቢ ዳዊት ተፈዊሱ እንዳበልና ፍቕሪ ይድገምን እዩ ትብሉስ፣ ልቢ ዳዊት እኳ ንህለ ካልኣይ ፍቕሪ ይደግም ኣሎ። ፍቕሪ እንታይ ኮይኑ ዘይድገም? ዝኸደት ተኸደት ካልእ ጓል ትመጽእ ኢልና እዚ ኩሉ ኮመንት ከምዘይ ጸሓፍና። እንታ ዳዊት ሓወይ ሕጂ ፕራንክ እዩ ክትብለና። ኣንታ ኣነስቲ ህይወተይ ደኣ ፕራንክ ዘይኮነለይ። እዚ ናይ ጀርመን ፕሮሰስ ደኣ ፕራንክ ዘይኮነለይ። ኣንቱም ሰባት ኣነስ እዚ ገለገለ።